ሰላም ወሰናይ ክቡራት ተዓዘብትና፣ ስምዖን እየ። ናብ ካናልና እንኳዕ ብሰላም መጻእኩም። ካናልና ዝተፈላለየ ኣርእስቲ ዝድህስስ ኮይኑ፣ ክጠቅምን ክሕግዝን ይኽእል እዩ ዝበልናዮ፣ ካብ ዘንበብናዮን ዝተመኮርናዮን ከነቕርበልኩም እዩ። ኣብዘን ዝስዕባ ቪድዮታት ግን ሓቀኛን ተኣምራታውን ዝኾነ ንጥንስን ሕርስን ዝምልከት ኣርእስቲ ከነቕርበልኩም ኢና። ሎም መዓንቲ ፍልይ ዝበለ ሓቀኛ ዛንታ ዝኾነ ብዛዕባ ጥንሲ ናይ ጄን ውድሄድ ሒዝናልኩም መጺና ኣለና። ሰናይ ምክትታል ንምነየልኩም። ጄን ውድሄድ ብተፈጥሮኣ ፍልይ ዝበለት፣ ፍልይቲ ዝገብራ ኸኣ ኣብ ውሽጣ ከምቲ ንቡር ሓደ ማሕፀን ጥራሕ ዘይኮነስ ክልተ ማሕፀን ምህላዋ እዩ። ከምኡ ክኸውን ዝኸኣለ ኸኣ በቲ ዓይነት ሕማም ዩተሩስ ዲደልፊስ ዝበሃል እዩ። እዚ ዓይነት ሕማም ከኣ ነዚ ዝስዕብ ይመስል። እቲ ዘርኢ ምስ ተዘርአ ብዝተፈላለዩ ሆርሞናት ዝምርሑ መሰረታውያን ዝኾኑ ክፋላት ኣካላትና ክህነፁ ይጅምሩ። ኣብቲ ብግቡእ ዝምስረት ማህፀን ብማይ ከሎ ብሆርሞናዊ መርሒት እቲ ክልተ ሻምብቆ መሳሊ መእተዊ ዘሎ ንሓድሕዱ ተላጊቡ ነዚ ንሪኦ ዘለና ማህፀን ይምስርት። ኣብ ውሑዳት ደቂ ኣንስትዮ ግን ንኣብነት ከም ጄን ውድሄድ ብሆርሞናዊ ጸገም ምኽንያት እቲ ታሕተዋይ ክፋል እቲ ግቡእ ክኸውን ዘለዎ ዘይኮነስ ንሓድሕዱ ከይተላገበ ይተርፍ። ስለዚ ነናቱ መእተዊ ዘለዎ ክልተ ማህፀን ይኸውን ማለት እዩ። እታ ትውለድ ህፃን ከኣ ክልተ ማህፀን ዝወነነት ኮይና ትውለድ። ኣብዚ ግዜ እዚ ጄን ጓል 40 ዓመት እያ ነይራ። ጸገም ማህፀና ክትፈልጥ ከላ ግን 38 ዓመት እዩ ነይሩ። ቆልዓ ንኽትወልድ ከኣ ኣዝዩ ብርቱዕ ባህጊ እዩ ነይሩ። እዚ ምስ ሰምዐት ግን መኻን ኮይና ከይትተርፍ ብዙሕ ስግኣት ገበረት። ብሰንኪ እዚ ኸኣ ኣዝያ ትጭነቕ ነበረት። ዋላ እቶም ሓኻይም ከማን ብዙሕ ተስፋ ይሃብዋን። ካብቲ ስግኣታ ኣይወፀትን። ብንቡር መንገዲ ንኽትጠንስ ዳርጋ ተስፋ ከም ዘይብሉ እዮም ሓቢሮማ። ባህጊ ውላድ ስለ ዝነበራ ግን ምስ ሰብኣያ ሕክምናዊ ሓገዝ ማለት ኢንቪትሮ ፈርቲላይዜሽን ንኽገብሩ እዮም ሓቢሮማ። ብድሕሪ እዚ ጄን ምስ ሰብኣያ ብሕክምናዊ ሓገዝ ውላድ ንምርካብ ክፍትኑ ወሲኖም። ነዚ ንምትግባር ከኣ ሪግኦም ክጽበዩ ነበሩ። ብሊስታ ታርኦም ስጋዕ ዝበጽሕ ከኣ 12 ክሳብ 18 ወርሒ ክጽበዩ ነይርዎም። ጄን ግን በዚ ሕክምናዊ ሓገዝ ንኽትፍትኖ ደኣ እምበር ውላድ ናይ ምርካብ ተስፋ ኣይነበራን። በዚ ምኽንያት እዚ ኸኣ ምስ ሰብኣያ ንሓደ 10 ሰሙን ዝገበረ ኩርኩር ክዕብዩ ኣምጽእዎ። ነቲ ናይ ሕክምናዊ ሓገዝ ቆጸራ ሰሙን ክተርፎ ከሎ ግን ሓደ ንኽትኣምኖ ኣጸጋሚ ዝኾነ ተኣምራታዊ ነገር ተነግራ። እዚ ኸኣ ብዝተገብረላ ሕክምናዊ ምርመራ ጄን ድሮ ናይ ሻብዓይ ሰሙን ጥንሲ ሒዛ ከም ዘላ እዩ ነይሩ። እዚ ሃንደበታዊ ዝኾነ ብስራት ዘይተጸበየቶ ስለ ዝነበረት ኣደንጸዋ። ሕልሚ ድዩ ጋህዲ ኢላ ቀልጢፋ ንኽትፈላልዮ ንኽትኣምኖን እውን ኣሸገራ። ካብቲ ጥንሲ ዝተረኣየሉ ሰዓት ግዜ ብዙሕ ሕክምናዊ ምክትታል ትገብር ነበረት። ምኽንያቱ ብሰንኪ ናይ ማህፀና ጸገም ንዓኣን ነቲ ህፃንን ዝኾነ ጸገማት ከጓንፎም ይኽእል እዩ ዝብል ስግኣት ስለ ዝነበረ እዩ። በዚ ምኽንያት እዚ ኸኣ ንብዙሓት ክኢላታትን ተመራመርትን ተወኪሳ ኩነታት ናይቲ ህፃን ትከታተል ነበረት። ሓደ ካብቲ ትገብሮ ዝነበረት ምርመራታት ኒፍቲ ቴስት ዝበሃል ነበረ። እዚ ምርመራ እዚ ዝገበረሉ ዝነብሩሉ ምኽንያት ከኣ ሓንቲ ነፍሰ ጾር ኣደ ዕድመኣ እንዳወሰኸ ኣብ ዝኸይድ ግዜ ኣብ ልዕሊ እቲ ኣብ ማህፀና ዘሎ ህፃን ናይ ዳውን ሲንድሮም ዝበሃል ሕማም ኣብ ውሑድ ፐርሰንት ከጋጥም ስለ ዝኽእል ብዛዕባ ናይዚ ኒፍቲ ምርመራ ማለት ብጀርመን ኒሽት ኢንቫዚቫ ፕሬናታላ ቴስት ወይ ከዓ ብእንግሊሽ ኖን ኢንቫዚቭ ፕሬናታል ቴስቲንግ ዝበሃል ዝያዳ ንኽትፈልጡ ምስ እትደልዩ ብሕፅር ዝበለ መግለጺ ኣብ ቀረባ እዋን ንሰድድ ኢና። ኣብኡ ክትከታተሉ ትኽእሉ። ኣብ 15 ናይ ጥንሲ ግዜ ሰሙና ጓል ከም እትወልድ ነገርዋ እሞ በዚ እውን ኣዝዮም ተሓጎሱ። እቲ ኩሉ ትገብሮ ዝነበረት ምርመራታት ከዓ ጽቡቕ ይኸይድ ነበር። ጄን ኣብ ግዜ ጥንሳ ኣመጋግባ ብግቡእ ትከታተል ነበረት። ብተወሳኺ ከዓ ብጥንሲ ዝምል ኣስተምህሮን ምንቅስቓሳትን ትካፈል ነበረት። ጄን ባዕላ ክትገልጾ ከላ እቲ ኣብ ግዜ ጥንሳ ከጓንፋ ዝኽእል ዕንቅፋትን ጸገማትን ብምሉእ ይርድኣ ስለ ዝነበረ ውሽጣዊ ርግኣት ከም ዘይነበረ እያ ትሕብር። በዚ ምኽንያት እዚ ከዓ ነፍሲ ወከፍ ሰሙን ክሳብ ግዜ ሕርሳ ብስግኣት ትሕሉ ነበረት። ድሕሪ ብዙሕ ሻቕሎት ግዜ ናይ ጥንሲ ሓሊፉ ሰዓታት ናይ ሕርሲ ምስ በጽሐ ኣዝዩ ተኣምራታዊ ነገር እውን ተራእየ። ኣብ ክፍሊ መወለዳን እታ መሕረሲት ነታ ክትሓርስ ትጽዓር ዝነበረት ጄን ህጻን ክውለድ ይቕረብ ስለ ዝነበረ ኣጆኺ ቀሪቡ እዩ ሕጂ ድፍኢ ክትብላን ብቕጽበት ማለት ኣብ ቋሕ ሰም ብኣዝዩ ብርቱዕ ህቦብላን በርቅን ነጎዳን መሬት ጸልመተ። ን10 ደቓይቕ ከኣ ከምኡ ኢሉ ጸንሐ። እታ ህጻን ልክዕ ካብ ማህጸን ኣዲኣ ክትወጽእን እቲ ብኣዝዩ ብርቱዕ ህቦብላን በርቅን ነጎዳን ጸልሚቱ ዝጸንሐ መሬት እውን ብሓንሳብ ሃጠመ ማለት ኣቋረጸ። ነቶም ኣብታ ክፍሊ ዝነበሩ ከኣ እዚ ኩነት ብምግራም ኣደንዘዞም። ጄን ሓጎሳ ክትገልጽ ከምዚ ትብል፣ ጓለይ ካብ 40 ዓመተይ ድሕሪ 11 መዓልቲ እያ ተወሊዳ። ንሳ ከኣ እታ ኣዝየ ዝተሓጎስኩላ መወዳድርቲ ዘይብላ ህያበይ እያ። ነዚ ህያብ እዚ ከኣ ብዙሕ ምንዮት ደኣ ይንበረኒ እምበር ክረኽቦ እየ ዝብል ሓሳብ ኣይነበረንን። ሕጂ ከማን ድሕሪ ኣዋርሕ ደጋጊመ ይጥምታ እሞ ምስ ብዙሕ ሓጎስ ነዛ ህያብ እዚኣ ብምርካበይ ይጠራጠር። ውላድና ጽቡቕ ትዓቢ ኣላ፣ ንሕና ከኣ ናይ ብሓቂ ዝተባረኽና ኮይኑ እዩ ዝስምዓና። ደጊማ እውን ትብል፣ ኣዚና ሕጉሳት ኢና። ናይ ብሓቂ ከኣ ግሬስ ጓልና እታ ዝበለጸት ህያብ እያ ንዓና። ብሕጂ ንኽወልድ እኳ ተኽእሎ ኣሎ ድዩ የለን ዝፈልጦ የብለይን፣ ግን ብግሬስ ጓልና ሓጎስና ደረት የብሉን። ግሬስ ንዓና እታ ዝበለጸት ተኣምራት እያ።